ዝርዝር ዜና። ፕሬዚደንት ሪፓብሊክ ስሪላንካ ማይትሪፓላ ሲሪሴናን ዋና ጸሓፊ ጉጅለ ሃገራት ACP ማለት ኣፍሪቃ፣ ካሪቢያንን ፓሲፊክን ፓትሪክ ጎሜዝን ብምኽንያት ጽምብል መበል 26 ዓመት ናጽነት ኤርትራ ንህዝብን መንግስትን ኤርትራ ዮሃና ኢሎም። እቶም መራሕቲ ኣብ መልእኽቶም ንፕሬዚደንት ኢሳያስ ኣፈወርቂ ሙሉእ ጥዕና፣ ኣሳልጦ ስራሕን ንኤርትራን ህዝባን ድማ ሰናይ ምንዮቶም ገሊጾም። ፕሬዚደንት ሪፓብሊክ ስሪላንካ ማይትሪፓላ ሲሪሴና ብተወሳኺ ኣብ ምሕዝነትን ምትሕብባርን ዘተኮረ ዝምድና ሃገሩን ኤርትራን ኣብ ዝቕጽል ዓመታት ንክልተኣዊ ረብሓ ዝያዳ ብዘውሕስ ኣገባብ ከም ዝድልድልን ከም ዝምዕብልን ዘለዎ ጽኑዕ እምነት ገሊጹ። ዋና ጸሓፊ ጉጅለ ሃገራት ACP ማለት ኣፍሪቃ፣ ካሪቢያንን ፓሲፊክን ሚስተር ፓትሪክ ጎሜዝ ድማ ንተራ ኤርትራ ኣብ ምድልዳል ጥምረት ምሕዝነትን ኣድማዕነትን ናይቲ ጉጅለ ሞጊሱ። ጽምብል ናጽነት ከምቲ ኣብ ዝተፈላለየ ከባቢታት ሃገር ኣብ ወጻኢ እውን ብልዑል ማዕርግ እዩ ዝበዓል ዘሎ። ኣብ ጀዳ፣ ደማም፣ ሞንትሪያልን ኒው ኦርሊያንስን ናይ ዝተኻየደ ጽምብላት ጸብጻብ በጺሑና ኣሎ። ጋዜጠኛ ሃብቶም ፍረዝጊ ንዘወሃሃዶ ገረመስቀል ገረዝጊሄር ከቕርቦ እዩ። ኤርትራውያን ነበርቲ ጅዳን ደማምን ስዑድ ዓረብ፣ ሞንትሪያል ካናዳ፣ ከምኡ እውን ኒው ኦርሊያንስ ሕቡራት መንግስታት ኣሜሪካ ጽምብል መበል 26 ዓመት ናጽነት ብርሃን ንደርማስ ምዕባለ ብዝብል ቴማ ብድምቀት ኣብዒሎሞ። ተቐማጦ ጅዳ ዘካየድዎ ጽምብል ብስፖርታዊ መደባት፣ ስነ ጥበባዊ መሰናድኦታት፣ ህዝባዊ ጓይላን ተምሃሮ ኣህጉራዊ ቤት ትምህርቲ ኤርትራ ብዘቕረብዎ መደባትን ማዕሪጉ ነይሩ። ሓላፊ ህዝባውን ኮማውን ጉዳያት ኣብ ስዑድ ዓረብ ኣቶ ሳልሕ ማሕሙድ ኣብ ዘስምዖ ቃል፣ ኣንጻር ሃገርና ዝቐንዑ ተጻብኦታት ብሓያል መኸተ ህዝብን መንግስትን ኤርትራ ዕርቃኖም ወፂኡ ኣብ ዝፈሽልሉ ዘለውን ባና ብልጽግና ኣብ ዝተረኣየሉን እዋን ዝጽምበል ዘሎ በዓል ናጽነት ንሃገራዊ ጥምረት ዜጋታት መሊሱ ከም ዘትርሮ ገሊጹ። ኣብ መወዳእታ ጠቕላሊ ቆንስል ኤርትራ ኣብ ጅዳ ኣቶ ዓብዱራሕማን ዑስማን ኣብ ግጥማት ዋንጫ ናጽነት ንዝተዓወታ ጋንታታት ሽልማት ዓዲሉ። ብተመሳሳሊ ኣብ ደማም ኣብ ዝተኻየደ ጽምብል ቆንስል ኤርትራ ኣብ ሪያድ ወይዘሮ ወይኒ ገረዝግሄር ህዝብን መንግስትን ኤርትራ ብውሁድ ጻዕሮም ዓበይቲ መደባት መኸተን ልምዓትን ከም ዝዓመሙ ጠቒሳ፣ ንዕለተ ናጽነት ዝወሃብ ክብሪ መርኣያ ዝተኸፍላ ረዚን ዋጋ እዩ ክትብል ገሊጻ። ብኻልእ ወገን ኤርትራውያን ነበርቲ ሞንትሪያልን ከባቢኣን ካናዳ መሓዙት ኤርትራ ወጻእተኛታት ኣብ ዝተረኽብሉ ብውዕዉዕ ሃገራዊ ወኒ ዕለተ ናጽነት ሃገሮም ከም ዝጸንበሉ ካብቲ ቦታ ዝበጽሓና ሓበሬታ ኣመልኪቱ። ተሳተፍቲ ብህዝብን መንግስትን ዝሰላሰል ዘሎ መደባት ዘለዎም ደገፍ ብምግላጽ ንተጻብኦታት ብንቑሕ ተሳትፎኦም ንምምካት ሓቀኛ ምስሊ ሃገሮም ንምንጽብራቕ ክነጥፉ ምዃኖም ኣረጋጊጾም። እዚ ከምዚ ኢሉ እንከሎ ኤርትራውያን ነበርቲ ኒው ኦርሊያንስ ሕቡራት መንግስታት ኣሜሪካ ነታ ዕለት ምስ ባህሎምን መንነቶምን ንዘለዎም ምትእስሳር ብምዕዛዝ መሰናድኦታት ከብዕልዋ እንከለዉ ባንዴራ ኤርትራ ድማ ኣብ ኣዳራሽ ምምሕዳር እታ ከተማ ተሰቒላ ከም ዝወዓለት ተፈሊጡ። ኣቲ ዓይነይ ብርከይ፣ ሕልመይ ንጋደይን፣ ሪመይ ንክብረይን፣ ኣደይ ንዓደይን፣ ሻንቂት ንቃንጃ። ይበሃለል ክሎ ዓደየ ወለሎ። እልል ይበሃለል ክሎ ዓደየ ወለሎ። ዋልታ ዝኾነልኪ ካብ ቃጣን ፍላጻን ልዕሊ ኣልማዝ ወርቂ ዝሓርያን ዝመርጻን ዘብልጻን ዘጊጻን ሓላል ንሓላሉ ከምቲ ልቢ ህጻን ደጋግመኪ። ጸሎት ከም ድርሳን። ኣብ ዝተፈላለየ ከባቢታት ዘሎ ሕፅረት ዝስተ ማይ ንምቅላልን ንምፍታሕን ዝተፈላለየ ንጥፈታት እዩ ዝካየድ ዘሎ። ኣብ ዞባ ዓንሰባ ንዝሰላሰል ዘሎ ዕማምን ውፅኢቱን ዝምልከት ወኪል ኤሪና ሙሴ ኪዳነን ዘዳለዎ ጸብጻብ ሊድያ ተኽለማርያም። ኣብ ዞባ ዓንሰባ ጸገም ዝስተ ማይ ንምፍታሕ ክካየድ ብዝጸንሐ ሓያል ጻዕሪ 74 ሚእታዊት ካብ ነበርቲ ቀረብ ጽሩይ ማይ ይረኽቡ ከም ዘለዉ ሓላፊ ጨንፈር ማይ እቲ ዞባ ኣቶ ዘርአ ወልደ ትንሳኤ ሓቢሮም። ብዝተሰላሰለ ዕማም ኣብ ንኡስ ዞባታት ዓተከሌዛን፣ ኣስማጥ፣ ዒላ በርዒድ፣ ገለብ፣ ሃበሮ፣ ሓጋዝ፣ ሓልሓል፣ ሓመልማሎ፣ ከረንን ከርከበትን ብድምር 203 ዒላታት ተዃዒተን ምንጪ ዝስተ ማይ ከም ዘውሓሳ ኣረዲኡ። ካብ ህዝብና ካብ ዞባ ዓንሰባ ጽሩይ ማይ ዝረክብ ዘሎ 74 ሚእታዊት በጺሑ ኣሎ። እቲ ዘይጽሩይ ማይ ዝጥቀም ዘሎ ከዓ 26 ሚእታዊት ኮይኑ ኣሎ ማለት እዩ። ቀረብ ማይ ሰርሕናስ እንታይ ረብሕና ንዝብል ክንመልሶ ንኽእል ኢና፣ ወይ ከዓ ብሃገር ደረጃስ እንታይ ጥቕሚ ኣለዎ ክንብል ንኽእል ኢና። እዚ ማለት ውሑስ ማይ ምስ ዝህሉ ጥዕና ዜጋታት ይሕሎ፣ ንሕክምና ዝባኽን ግዜን ገንዘብን ድማ የለን ማለት እዩ። ጥዑይ ዜጋ ድማ ኣብ ዕብየት ወይ ኣፍራይነት ቁጠባ ዘለዎ ተራ ልዑል ምዃኑ ዘየካትዕ እዩ ማለት እዩ። ጽፍሓውን ትሕተ ባይታኣውን ጸጋታት ማይ ንምህብታም ዝተሰርሓ 81 ዲጋታትን ሬሃታትን ኣብ ልምዓት ጀራዲንን ምውሓስ ቀረብ ማይ እንስሳታትን ልዑል ኣበርክቶ ይገብራ ከም ዘለዋ እውን ኣብሪሆም። እቲ ጨንፈር ጸገም ቀረብ ጽሩይ ማይ ዘለወን ዓድታት ብምልላይ ቀዳምነታት ኣብ ምስራዕ፣ ዳህሳስ ምንጪ ማይ ኣብ ምክያድ፣ ብመሰረት መምርሕን መዐቀንን ክፍሊ ሃብቲ ማይ ፕሮጀክትታት ማይ ኣብ ምውዳድ፣ ኮሚተታት ማይ ኣብ ምቋም፣ ስልጠናታት ኣብ ምክያድ፣ ከምኡ እውን ቀረብን ሃልክን ማይ ኣብ ምጽናዕን ምንጭታት ማይ ካብ ብከላ ኣብ ምክልኻልን ከም ዝነጥፍ ኣቶ ዘርአ ገሊጹ። በብእዋኑ ብዝኽሰት ዘሎ ምቅይያር ዓለማዊ ክሊማዊ ኩነታት ትሕዝቶ ትሕተ ባይታኣዊ ማይ የንቆልቁል ብምህላው፣ ህዝቢ በብከባቢኡ ተወዲቡ ምንጭታት ማዩ ዘህብትም ንጥፈታት ምዕቃብ ማይን ሓመድን ክደፍኣሉ ድማ ተላብዮም። ከም ዝፍለጥ እዚ ክላይሜት ቼንጅ ኩሉ ግዜ ክሊማዊ ለውጢ እናመፀ ከይዳ ኣሎ። እቲ ናይ ቀደም ዝነበረ ክሊማዊ እናተቀያየረ መፅእ ኣሎ። ስለዚ ምስኡ ነዚ ክንገጥም እንድሕር ኮይንና፣ ምህናፅ ሬሃታትን ዲጋታት እዚ ሶይል ዋተር ኮንዘርቬሽን ወይ ከዓ ምዕቃብ ሓመድን ማይን ንብሎ ኣብኡ ኣፅዒቕና ክንሰርሕ ኣለና ማለት እዩ። ካልእ እቲ ጎስጓስ ኣስተምህሮ ንቕሓት ሕብረተሰብ ክብ ንምባል እውን ክንፅዕር ኣለና። ህዝቢ ባዕሉ ቼክ ዳምስ ክሃንፅ ኣለዎ፣ ሪቻርጅን ስትራክቸርስ ወይ ከዓ እዞም መህብተሚ ንብሎም ክሰርሕ ኣለዎ። እቲ ዝተዋደደሉ ፕሮጀክት እውን ብግቡእ ከካይዶ ገንዘብ ኣኪቡ ጎስጒሱ ድሕር ክብል የብሉን ማለት። ንብረት እውን ኣቐዲሙ ከጽንሕ ክኽእል ኣለዎ። ቅድሚ እቲ ማይ ተቋሪጹ ተመሊስካ ጽሩይ ማይ ትሰቲ ነርካ ድሕሪ ካብ ምምላስ፣ ኣቐዲሙስ ነቒሕሉ ዘድሊ ንብረትን ንዋትን ሒዙ ክጸንሕ ኣሎ ማለት እዩ። ምትካል ጸሓያዊ ጸዓት ብልጫታቱ ተራእዩ ኣብቲ ዞባ ብብዝሒ ይስርሓሉ ከም ዘሎ ዝጠቐሰ ኣቶ ዘርአ፣ ኣብ ስንጭሮታትን ኣጻድፍን ተደኪነን ዘለዋ ዓድታት ዝተማልአ ማሕበራዊ ኣገልግሎታት ንኽረኽባ ኣብ ዝተጸንዐ ማእከላይ ቦታ ክጥርነፋ ዝካየድ ዕማም ክሕይል ኣዘኻኺሮም። ኣብዚ ሕጂ ግዜ፣ እቲ ጸዓት ተመራጺ ዝኸውን ዘሎ ሶላር ስለ ዝኾነ፣ እቲ ናይ ሶላር መጨንጉዕ ማያትና እናወሰኸ ይኸይድ ኣሎ። ስለምንታይ? ግዜ ዝጠልቦ፣ ምስ ቴክኖሎጂ እናማዕበለ ዝመጽእ ዘሎ፣ ብዙሕ ሃልኪ ዘይብሉ፣ ወጻኢታት ዘይብሉ፣ ከተተኣታትዎ ኣብ መበገስታ ጥራሕ ወጻኢታት ጌርካ፣ ኣብ ቀጻልነቱ ግን ዝሓሸ ኢንቫይሮንመንት ዘይጸሊ ኮይኑ ረኺብናዮ ስለ ዘለና፣ ሶላር ብሃገር ደረጃ እናተኣታተወ ይኸይድ ኣሎ። ኣብ ዞባና እውን ብኡ መጠን ጀነሬተር ዝሰርሓ ዝነበራ ወይ ሃንድ ፓምፕ ዝሰርሓ ዝነበራ ናብ ሶላር እናቀየርናየን ንመጽእ ኣለና ማለት እዩ። መንእሰይ ብግቡእ ትምህርቲ፣ ሞያን ስነ ምግባርን ምስ ዝምልመል እዩ ኣድማዕነቱ ክብ ዝብል። ስለ ዝኾነ እዩ ድማ ሃገራዊ ማሕበር መንእሰያትን ተምሃሮን ኤርትራ ካብ ቀዳምነታቱ ገይሩ ዝሰርሓሉ ዘሎ። ጋዜጠኛ ዳናይት ገብረ ህይወት ተወሳኺ ጸብጻብ ኣለዋ። ሃገራዊ ማሕበር መንእሰያትን ተምሃሮን ኤርትራ ሞያዊ ዓቕምታት መንእሰያት ንምህናጽ ብዕቱብ ይነጥፍ ከም ዘሎ ሓላፊ ማእከላይ ቤት ጽሕፈት ማሕበር ኣቶ ዑቕባይ በርሀ ሓቢሩ። ማእከል ናይቲ ሃማመተኤ ዝሰርሓሉ ስትራቴጂ ውህደት እዩ። እዚ ተምሃራይ መንእሰይ እንብሎ ዘለና፣ ብዙሓት ትካላት ሙሉእ ግዜአን ዝነጥፋሉ ኣካል እዩ። ተምሃራይ ተልና ሚኒስትሪ ትምህርቲ ሙሉእ ግዜኡ ዝነጥፈሉ ትካል እዩ፣ ኣካል እዩ። ሰራሕተኛታት ተልና እውን ኣብ ዝተፈላለየ ትካላት ኣለዉ። ኩልና እንታይ ኢና ንገብር ዘለና? እታ ቀዳመይቲ ዕላማ ንጡፍ ተሳታፋይ ዜጋ ኣብ መስርሕ ሃገራዊ ህንፀት ከዓ ዝለዓለ ኣበርክቶ ክገብር ትደልዮ ማለት እዩ። መንእሰያት ሞያታት ቀሲሞም ኣበርክቶኦም ኣብ ህንፀት ሃገር ንምዕዛዝ ምስ ዝተፈላለያ ትካላት ብምውሃድን ብምትሕብባርን ኣብ ዓመት ንኣስታት 5,000 መንእሰያት ናይ ፅርበት ሓፂንን ዕንፀይትን፣ ኤሌክትሪክሲቲ፣ ምርባሕ ንህቢ፣ ትምህርቲ ኮምፒውተር፣ ካይላን ካልእ ስልጠናታትን ይውደብ ከም ዘሎን ኣተባባዒ ውፅኢት ይርከቦ ከም ዘሎን ኣብሪሁ። ማሕበር ኣብ ርእሲ እቲ ነዞም ሞያ ዝቐሰሙ መንእሰያት ናይ ስራሕ ዕድል ንምፍጣር እውን ከም ዝነጥፍ ዝጠቐሰ ኣቶ ዑቕባይ፣ ኣብ ዝሓለፈ ዓመት ጥራይ ንኣስታት 300 መንእሰያት ናይ ልቓሕ ዕድል ብምሃብ ምንጪ ኣታዊ ዝረኽብሉ ትካላት ንምኽፋት ከም ዝሓገዘ ኣረዲኡ። ተምሃሮ ኣብ ሃገራውነት ዝተመስረተ መንነት ክሃንጹ እውን ምስ ካሪክለም ብዝሰማማዕ መንገዲ ሲቪካዊ መሰረታዊ ናይ ዜግነት ትምህርቲ ከም ዝወሃብ እውን ብተወሳኺ ገሊጹ። ኪኖ ፍልጠት ዝኸይድ ናብ ፖለቲካዊ ንቕሓት ክኸይድ ስለ ዘለዎ እቲ መንእሰይ እቲ ሲቪካዊ ትምህርታት ብካሪክለም ዝተሰነየ ከምዚ ክጠቕሶ ዝጸንሑ ካብ ሻድሻይ ክፍሊ ጀሚሩ ክሳብ ዝለዓለ ክሳብ ናብ ሰራሕተኛ መንእሰይ ዝኸይድ እቲ ናይ ሲቪካዊ ትምህርቲ ኣሎ። ብስሩዕ ወርሓዊ ዝኸይድ ኣብቲ ዓንኬል ናይቲ ዝተማህርዎ፣ ኣብቲ ከባቢኦም ዘሎ ሃዋህውን ዝጠቅስ መካትዒ ናይ ዘተ መደባት፣ ስሩዕ ፖለቲካዊ ትምህርትታትን ከኣ እንዳሃብካ እቲ ዜግነታዊ ሓላፍነቶም ከም ዝስከሙ ንምግባር ኣካል እቲ ስራሕ ኮይኑ ይቕጽል ማለት እዩ። ሃገራዊ ማሕበር መንእሰያትን ተምሃሮን ኤርትራ ብደረጃ ዓለም ውዳበ ከም ዘለዎን ምስ ዝተፈላለያ መዛኑ ዞባውያንን ኣህጉራውያንን ማሕበራት ብምውሃድ ከም ዝሰርሕ ዝጠቐሰ ኣቶ ዑቕባይ፣ ናይ ቀርኒ ኣፍሪቃ ኣቦ መንበርነት ሃማማተኤ ሒዝዎ ከም ዘሎ ሓቢሩ። ኣብ ዓለማውን ውድባውያን ናይ መንእሰያት ማሕበራት ክንሪኦ ከለና ቦታና ምናልባት ኣብ ኣፍሪቃ ኣባል PYU ኢና፣ እዚ ናይ ኣፍሪቃ ናይ መንእሰያት ማሕበር። ኣብኡ ኣካል ፈጻሚትን መሪሕነት ናይ ዝቐረና ኣፍሪቃ እውን ምሳና እዩ። ኣብ ናይ ኣፍሪቃ ኣብ መሪሕነት ዘለዋ ፓርቲ ዘለዎ ናይ መንእሰያት ውዳበ ኣባል ኢና፣ ኣባል ፈጻሚት ኢና። ናይ ዝቐርና ኣፍሪቃ እውን ብመሪሕነት ንመርሖ ኣለና። ኣብዚ ኣፍርያን ናይ ምስ ጾታዊ ሕማማትን እዚ ናይ RH ዝተሓዝ ኣብኡን ኣፍሪቃን እዚ ህንዳዊ ውቅያኖስን ኣባል ፈጻሚት ኢና። ኣብ ወፍዲ ኣዝዩ ንጡፍ ኣባል እዩ። ኣብ ደረጃ ኣፍሪቃ ዘሎ ጨንፈር እውን ኤግዘኪቲቭ ኢና ብደረጃ ኣፍሪቃ። ኣብ ኩሉ መደባት እውን ንጡፍ ተሳትፎ እዩ ዘለና። ኣብ መወዳእታ ኣቶ ዑቕባይ ካብቲ ዝነበረ ብዝሓየለ ውዳበ ንምንጣፍ ንቑሕን ሃገራውነትን ዝመለለይኡ መንእሰይ ንምህናጽ ሓድሽ ስትራቴጂካዊ ውጥን ንምንዳፍ ክሰርሓሉ ምዃኑ ኣብሪሁ። ሃማደኤ ዞባ ማእከል ኣብ ዝሓለፈ ናይ ናጽነት ዓመታት ዓቕምታት ደቂ ኣንስትዮ ንምሕያል ዝወደቦን ልዕሊ 11 ሚልዮን ናቕፋ ወጻኢታት ዝተገብረሉን ሞያዊ ስልጠናታት ጽቡቕ ውጽኢት ከም ዝተረኽቦ ተገሊጹ። ኣብ ርእሲ እቲ ኣብ ማእለማን ቅዲ ክዳንን ዘተኮረ ስልጠና ብመደብ ንኡስ ልቓሕ ኣብ ሸቐጥ፣ ምስባሕ ጥሪትን ካልእ ቁጠባዊ ንጥፈታትን ተሳቲፈን መነባብሮአን ንኸመሓይሻ እውን ኣበርክቶ ከም ዝገበረ ኣብቲ ጨንፈር ሓላፊት ፖለቲካዊ ጉዳያትን ውዳቤን ወይዘሮ ሰሎሜ ገብረስላሴ ሓቢራ። ብዘይካዚ ኩሉ መዳያዊ ንቕሓትን ተሳታፍነትን ደቂ ኣንስትዮ ንምትብባዕን ንምሕያልን ምስ ዝምልከተን ትካላት መንግስቲ ብምትሕብባር ውጽኢታዊ ስራሕ ከም ዝተዓመ ኣብሪሃ። ሃማደኤ ዞባ ማእከል ልዕሊ 71,000 ኣባላት ይጥርንፍ። ጨንፈር ሚኒስትሪ ቱሪዝም ዞባ ሰሜናዊ ቀይሕ ባሕሪ ምስ ጨንፈር ሚኒስትሪ ጥዕና እቲ ዞባ ብምትሕብባር ወነንቲ ሰራሕተኛታትን ትካላት ወሃብቲ ኣገልግሎታት ኣፍልጦኦም ኣብ ጠንቅን ሳዕቤናትን ተመሓላለፍቲ ሕማማት ክብ ንምባል፣ ከምኡውን ተራ ጽፈትን ስሉጥነትን ዝወሃብ ኣገልግሎት ኣብ ዕቤት ትካል ዘተኮረ ስልጠና ሂቡ። ኣብቲ ን160 ኣባላት ማሕበር ዝተዋህበ ናይ ሓደ ሰሙን ስልጠና፣ እተን ትካላት ደሓን ዝኾነ ኣገልግሎት ይህባ እኳ እንተለዋ፣ ደረጅኡ ዝሓለወ ንክኸውን ግን ተራ ማሕበር ክዓዝዝ መዘኻኸሪ ቀሪቡ። ኣብ ጨንፈር ሚኒስትሪ ቱሪዝም ሓላፊ መጽናዕትን ምክትታልን ጸጋታት ኣቶ ሙሳ ኢብራሂም ኣብ ዘስምዖ ቃል፣ ማሕበር ወሃብቲ ኣገልግሎት ጠለባት ዓማዊሉ ንምምላእ ዕቱብ ጻዕርታት የካይድ ምጽንሑ ጠቒሱ፣ ኣብቲ ማሕበር ተጠርኒፈን ዘለዋ ትካላት ብቕዓተንን ምሕደረአንን ዘበረኻሉ ባይታ ንምጥጣሕ ይስራሕ ከም ዘሎ ኣብሪሁ። ጥዕና ዓማዊል ዝሓለወ ስሉጥን ዘተኣማምንን ኣገልግሎት ንምሃብ ኣፍልጦ ኣባላት ማሕበር ክብ ንምባል ዝውሰድ ዘሎ ተበግሶ ኣገዳሲ ምዃኑ ጠቒሱ፣ ተመሳሳሊ ስልጠና ክድፈኣሉ ተላብዮም። ማሕበር ወሃብቲ ኣገልግሎት ዞባ ሰሜናዊ ቀይሕ ባሕሪ ልዕሊ 700 ወነንቲ ትካላትን ልዕሊ 2,000 ሰራሕተኛታትን ይጥርንፍ። ኣብ ንኡስ ዞባ ሓጋዝ ንምምሕዳር ከባቢ ፋና ምስ ምምሕዳር ከባቢ ባዶብ ዘራኽብ 4 ኪሎ ሜተር ሓድሽ ናይ ሓመድ ጽርግያ ብህዝባዊ ማእቶት ይጽረግ ኣሎ። እቲ ጽርግያ ሕሙማትን ነፍሰ ጾራትን ኣብ እዋኑ ናብ ትካል ጥዕና ንኽበጽሑ፣ ከምኡውን ማሕበረ ቁጠባዊ ጉዳያት ብኣጋ ንምስላጥ ዝሕግዝ ምዃኑ ዝሓበሩ ነበርቲ፣ ዛጊት 50 ሚእታዊት ከም ዝተዛዘመ ሓቢሮም። ነበርቲ ምምሕዳር ከባቢ ፋና ኣብ 2007 ካብ ዕጨት ጻዕዳ ናብ ባዶብ ዘእቱ ናይ ሓመድ ጽርግያ ጸሪጎም ምንባሮም እውን ይፍለጥ እዩ።